سلام كبراتن كبرانن تخاتلتنا كمي تقنيون لومي اشوخ زخول عمبابا دخاتات تسحق هياب بزبلار استدالو حدا تحسو حجتنا لكم قريبنا لنا سبسكرايب شير لايك كتقبرون حتتنا نمكتتالكم نعدم سناي مكتتال اشوخ زخول عمبابا دخاتات تسحق هياب مشرفت إلهم أنا يسمو قولع خبلو كان اسوا فتينهم اتزسرحو كوانا شفينو سلزنبر اير ايوان نصلኦም فقري ስለዝነበሮ ጸልእዎ ስለዝረትዖም ክስዕርዎን ቀዱ ሓዊ ኣጎዱ አንደዱ እነደዱ ንዝኣጎዱ ሓዊ ማይ ቀረበ ንምሕረትን ዕርቅን ጸውዐ ንኹይናቶም ሰላም ጠለበ ንኽፋኦም ብምሕቋፍ ናብ ጽቡቕ ንምቕያር አንቀደ በዚ ተጸርፈን ተዋረደን ትሕት ክንዲ ዝበለ ልዕል ክብሉ ብዝምጠጡ ተዘንጠለ ብዘርከበ ተናሸወ ብዝዓሸወ ተኻዕበ أمود أتاجن تنادى تمرغ دكتور أبي أحمد علي قدامي منستر إثيوبيا دكتور أبي أحمد علي أبكنيات حدش عامة إثيوبيا أبزوريا أواريز بهالبوتا بزركب منبريون زركب كابتشيك أستسرحه استرقعه ما يزرق وحج زمل بورزرات شركن زينغوتاتن تلقاقيبو أيتسلل أيعقل زخون أبايتي كتنبرو سيترف كتريو كوازت أين شاولات أفريسو حدش أبايت بمسرح نتو ما بوشتو أب عزقتي دغنتن حسا من زنبرو أرقوتن تقوماتن سدرابيتات حدش أبايتي أركبو دكتور أبي أحمد علي تمرقو نتوم كدميو زنبرو نزيزت أين عزقت زيغاتات النار أيو كم زي رأيو زحالفو زنبرو مرحة إثيوبيا كم زبلت بقبر رأيو دكتور أبي نتوم زيغاتاتهم نزهانة حقاو رشانات بنعغتن دحرتن عناونو زبلو مرحة قرواب تهاقرات دما فتسوم زك ألعي عناو سرحاتهم زفدحي نزي هزباوي أكايدهم تحاي زوكعي مهار سرح سريحي يزحلف زلو العلبل كفو أيقو نفكا صلاة حمد يغنو دغاتات زسحقي دغاتات زغنعنا بحبرة سبز حوسن أبو دغاتات زغنة هي بقزابيهر وزت بمبال مرقا ززنبو كاب كلتشعن 18 عامة مرد كساب حجي نايزلوهاتن حاليوتن زملؤو حلافنتاون هاقراون لقس تتقمت زخونو دغاتاتن تقوماتن إثيوبياوان حقوسهم قلتو اتوم بيت منقست متسقان سيخئليو سبنا موتن انا تملعسن عمبابان فلسن متكال اي تقمونيو نمحران تقراين الناغيتون اورومو كنقسن كسودن يوزت عرزالو عغم زيبلو كينات زنافق كنسو تشلامي سلمات سلام كوينو نهزب تقراي كم هزب كتسنت مسبعداوي ورار حيل شعبيا استلافنه أتنات مراحي وزت بمبال تسلمو جزيز غلوو أبزنا بتنزفنجر على تاونة تاقوز قبرلو نسوم قنوعات نسوغن قوي كم سلوو زفتنو حيلتات بزي كابشيات متحفوز رغبو والكاو أتاوي اووتا بمقبار زسرحو دغاتات زأبدن نبعتهم زنكت انسرح يمهارن بر كالق مدره انت زي يسمعونا يحيش زبل معبالتات ارئيلو نايقدنا حرشا زمرحة مرحي بمنعاق قدنا خازن قط زيقا مخوان زن ادكا يكونن رديت سرناي كام متصباي تقلاقلنا نفسنا كنكئلن نسدد زغنع مهرت كنفرننا بمبال زوفر مرحي كبرن بر من اساي قبون مس كلهم قربا بتنا سلام كنقبر يدوليتنا مبال ناي كوينات دليت زلو مرحي جيركا كرئي يبلون اتا إثيوبيا تمال عباي نيرها صباحون عباي كتكونيا نابز برغت طرزن عبيتن كتبصحيا زبلا كاب قداموت راساتن هاصياتن زورسا ناي مسفحفحن مزماتن حدقي تنعقن كرم كم زلو كمهار كم زغبون حزبታት ጎረባብት ቀርና አፍሪቃ ደቂሶም ዘይ ሓድሩሉ ዛዕባዩ ብፍላይ ድማ እቶም ንሃገራዊ ልዕላውነትን ክብረትን ሃገሮም ከቢድ ዋጋ ዝኸፈሉ ኤርትራውያን ናይ ምስፍሕፍሕን ምዝማትን ጥሙሕ ከይህልዎ ደጋጊሞም የጠንቀዎ እዚ ኮይኑ እናሃለወን ምስ ብዙሕ ጌጋታቱን ግን ከዓበት ዘንእዶን ዘመስግኖን ጽቡቕ ሓሳባትን ግብራዊ ጅማሮታትን ዘለዎ መራሒዩ ዶክተር አቢ አሕመድ ዓሊ ከምዚ ዝበለ መራሒ መን ይጸልእ እቶም ሃገር አፍሪሶም ሃገር ክኾኑ ዝሰሓጉ ዘለዎ ሓይልታት ነዚ ድኻታት ዘስሓቐ ተሰሚ ዘሎ መራሒ ክጸልእዎም ኽኣሎም ዘፍትዎምን ዘንእዶምን ዲመሲልዎም እዚ መራሒ እዚ በቶም ቋንቋን ብሄርን ከም መሳርሒ ተጠቂሞም ንገዛእ ህዝቦምን ጎረባብቶምን ናብ ከፋፋልን ኣዕናውን ጎደና ዘምርሑ ሓይልታት
ንምዕራብ ክኽድሙ ከም ዝጸንሑ ብገዛእ ልሳኖም ዝኣመኑ መራሕቲ ክንቀፍን ክዋረድን ርትዕን ፍትሕን ድዩ? ኣብ ኢትዮጵያ ዘሎ ኣብ ልዕልን ትሕትን ርሻናት ደሚቑ ዝርአ በሰላን ዝስማዕ ቃንዛን ካብ ኣብ ኤርትራ ዘሎ ቃንዛን በሰላን ዝፍለ ኣይኮነን። ጽፍርና ተመቑሕና፣ ፍረነብስና ተዘቑቑና፣ ተገሪፍናን ተገፊዕናን፣ መሬትና ተመንዚዕናን ተባሪርናን፣ ተወጊናን ተሰዲድናን ዝብል ክትሰምዖ ዘንብዕን ቃንዛ ዝፈጥርን ፍጻመ ዝፈጸመ ሰውራዊ ዴሞክራሲያዊ ዝበሃል ፖለቲካዊ መስመር ዝኽተል ዝበለ ሙስሊ ዝኾነ ስርዓት ክምጎስ ነዚ ኩሉ ቃንዛን ስቃይን ብስሙን ብስም ፈጸምቱን ብስሙን ብስም መሪሕ ፈጸምቱን ይቕሬታ ሓቲቱ ሓድሽ ህይወት ክመርሕ ዝሓለነን ዝተበገሰን መራሒ ክነኣኣስን ክጽረፍን ካብ ሃገር ብዝተመንዝዐ ኣጽዋር ክድራዕን ክዋረድን ኪንዮ ዓገብ ካልእ ግብረ መልሲ እውን ዝግብኦ እዩ። ኮሎኔል ቢንያም ተወልደን ጀነራል ተኽለ ብርሃን ወልደ ኣረጋይን ኣብ ትሕቴና ነይሩ ግን በሊጹና ንሕና ንፈልጦ ነርና ኢና ግን ኣብ ከምዚ ደረጃ ዝበጽሕ ኣይመሰለናን ኣባሪርናያ ነርና ኢና ግን ኣብ ሕቑፊ ኦህዴድ ማለት ናይ ኦሮሞ ህዝባዊ ዴሞክራሲያዊ ውድብ ተሓቒፉ ተመሊሱና ዝበሉ ኣባላትን ሓለፍትን ናይ ኢትዮጵያ ናይ ጸጥታ ትካል ዝነበሩ ፍረ ሕወሓት ንስዕረቶም ተቐቢሎም ክዓርፉ እምበር ንህዝቢ ትግራይ ንስኻ ክትስዓር ዘይብልካ ጅግና ህዝቢ ኢኻ እናበሉ ናብ ኩናት ክመርሕዎን ክድርኽዎን ኣይግባእን። ትማሊ ዝተኸልካዮ እሾኽ ተማሒው ፍዮርን ተኽሊ ልምዓትን ክትከሎ ግደፎ ትማሊ ዝጋረድካዮ ለውጢ ቦሎ ኺሉ ክኽወል ብዘይክእል ዕምባባ ተገምጁ ከጉላዕልዕ ናጻ ምግዳፍ ረብሓ እምበር ክሳራ የብሉን። ትማሊ ብወራር ዝሓዝካዮ መሬት ናብ ዋናታቱ ተመሊሱ ሰላም ክሰፍን እንተ ኽኢልካ ሓገዝ እንተ ዘይኮነ ድማ ትምክኣል። የቕሬታን ምሕረትን ንዝሓተተካ ይቕረብ ምባል ንስኻ እውን ብግዲኻ ምሕረት ሕተትን ይቕረበልን። ብዝተሰርቀ ድምፂ ህዝቢ ንዓመታት ዝተኾየጥካሉ መንበር ህዝቡ ብዴሞክራሲያዊ ኣገባብ ብዝመረጾ መራሒ ተታሒዙ እሞ ስዕረትካ ኣሚንካ ጸግዕኻ ሓዝ። ህዝቢ ነዚ ዕምበባ ዝተክል ፈልሲ ዘጽድቕ ሰላም ዝጽውዕ ርእሰ ምርኮሳ ዝሰብኽ ማዕርነት ዝምህር ለመናን ክድምናን ዝጽይን ዕምባባን ህያብን ዝሰመዮ መራሒ ክንእድን ከመስግንን ይብህግ ኣሎ እሞ ትማሊ ብዝተኸልካዮ እሾኽ ንዕምበባ ከዊልካ ህዝቢ ተንብዕ። ዝትከል ዕምበባ እንተለካ ትኸል። ዘንባዕካዮ ህዝቢ ኣስሕቕ። ዘሕዘንካዮ ጎረቤት ደብስ። ዝሰረቕካዮ ታሪኽ ምለስ። ካብ ሕሉፍ ግናይካ ተጣዓስ። ናይ ኤርትራ ዘቤታዊ ጉዳይ ድማ ነቶም ለውጢ ዝብህጉን ከንግስዎ ከም ዝኽእሉ ዝኣምኑን ዋናታት ጥራይ ሕደጎ እቲ ኣብይ ምሳና ኾይኑ ንኤርትራ ኸጥቃዕ ከም ዝሓስብን ከም ዝደልን ይነግረና ነይሩ ዝበልካዮ ድማ ንሓውኻን ወዲ ሃገርካን ዝኾነ ዶክተር ኣብይ ኣሕመድ ስለ ዘቃልዓኻ እናኸዓብናካ ነመስግነካ። ነታ ክተኽላ ዝደለየ ዕምባባ ሰላም ብእሾኽ ኩናት ክትከኣ ድሌት ኣለዎ እኳ እንተዘይበልና ንዕምባባ ሰላም ከይነጸግና ንእሾኽ ኩናት ክንከላኸል ምዃንና ግን ክንነግረካ ንደሊ። ወድሓንካ እንደዚህ የደካከሙ ቤቶች የእናቶችን ቤቶች የማደስ የመጠገን የመቀየር ሀሳብ ከጀመርን ዋላ ደርሰናል። እንግዲህ አሁን ክረምቱ እየጀመረ ነው። እንደምታየው እናቶች እዚህ ውስጥ የሚተኙት ውሃ ዳር ነው ያሉት። ዝናብ በሚሆንበት ወቅት የሚመጣባቸው ነገር አይታወቅም። ከዚያም በላይ ብዙ ሰዎች ዝናብ ሲመጣ ይሳቀቃሉ፣ ይጨነቃሉ፣ ይንጋ በብዙ ያስባሉ። እኛ ተረጋግተን እንደምንተኛው አይደለም። ህዝባችን በተለይ እናቶች፣ አሮጊቶች፣ አንዳንዶች ልጅ የሌላቸው፣ አንዳንዶች ወልደው መሃን የሆኑ በዚህ አይነት ሁኔታ የሚኖሩ ስላሉ የአካባቢው ማህበረሰብ እየተጋገዘ 5ም 10ም 15ም ቤት ቢሰራ የብዙ ሰው ህይወት እፎይታ እንዲያገኝ እናደርጋለን። አሁን ዘንድሮ ሪፐብሊካን እና እኛ ከ10 እስከ 15 የሚጠጉ ቤቶች በዚህ ክረምት መስራት ወስነን ዛሬ እንዳያችሁት 7 አፍርሰናል። ከዚህ ቀደም የተወሰኑ የፈረሱ አሉ። ሰሞኑን ይቀጥላል። ከ10 እስከ 15 ቤት በእኛው አካባቢ እንሰራለን። ሁሉም አካባቢ ያሉ ዜጎች በትብብር በጣም በጉልበትም አናሳ ጉልበት ያላቸው ገንዘብ የሌላቸው እድሜያቸውም ትንሽ ከፍ ያሉ እናቶችን እየለዩ ቤታቸውን ቢሰሩላቸው በብዙ መንገድ ኢትዮጵያ ትጠቀማለች። አንደኛ እነዚህ እናቶች ዓመትም 2 ዓመትም እፎይ ብለው አድረው ተኝተው ያሰባችሁት ይሳካ ኢትዮጵያ ትለምልም ትበልጽግ ብለው ቢመርቁን
ለሁላችንም ጠቃሚ ነው። በሌላ መንገድ ደግሞ የምናውቀው ስለሌለን ብቻ ሳይሆን ስለማንተባበር ነው እና በየአካባቢያችን ተባብረን ወጣቱ በጉልበቱ፣ ገንዘብ ያለው በገንዘቡ፣ የከተማ አስተዳደር፣ ሚኒስቴር መስሪያ ቤቶች፣ ተቋማት እንዲህ ተባብረን ብንሰራ በዚህ ክረምት 100፣ 200፣ 300 ቤት እንሰራለን። ይሄ ቀላል ነገር አይደለም። በየአመቱ ከቀጠለና ልምዳችን ከሆነ የብዙ ድሃ ህይወት ስለሚቀየር መተባበር ያስፈልጋል። ጊዜ የለንም። ክረምቱ መጥቷል። መላው የአዲስ አበባ ህዝብ፣ በየአካባቢው ያሉ ዜጎቻችን ችግኝ መትከል በጣም መልካም ነገር ነው። መሬት ጦም እንዳያድር ማረስ በጣም ኢምፖርታንት ነገር ነው። ነገር ግን ደግሞ በእንደዚህ አይነት ሁኔታ ክረምት መጣ አልመጣ ዘነበ ብለው የሚሰቃዩ እናቶችንም ህይወታቸውን ማሻሻል መቀየር ግዴታ ስለሆነ በትብብር መንፈስ ከዛሬ ጀምሮ እንድንሰራና ክረምቱ ሳይቀድመን እንድንቀድመው አደራ ማለት ፈልጋለሁ። እንግዲህ አዳዲስ ስራዎች እየሰራን አዳዲስ ድሎች እያመጣን በየቀኑ ጊዜያችንን ሳናባክን የምንሰራ ከሆነ በአጠረ ጊዜ ውስጥ የኢትዮጵያ ሁኔታ ይቀየራል። የኢትዮጵያ ሁኔታ የሚቀየረው የእናንተ ብቻ ሲቀየር አይደለም፣ የእናንተ ስለማያፈስ አይደለም። ብዙ እናቶች እንዳያፈስባቸው ማድረግ ስንችል ነው ዛሬ ቤቱ ነገ ደግሞ ጓዳቸው እንዳያፈስ መሸጎጥ መደገፍ ስንችል ለዛ እያለ የኛ ነገር ይቀየራልና በትብብር መንፈስ ሁላችንም እንድንሰራ አደራላለሁ። እናንተ ሚዲያ ሰዎችም መዘገብ ብቻ ሳይሆን ሰብሰብ ብላችሁ የተወሰነ ቤት ብትሰሩ ለእናንተም ጥሩ ነው፣ ምርቃትም ይጠቅማችኋል እና ተባብረን የእናቶችን ቤት አቅመ ደካሞችን እንደግፍ እናግዝ። ይሄ በፈጣሪም በምድርም በጣም ጠቃሚ ነገር ነው ማለት ነው። አመሰግናለሁ። ክቡራትን ክቡራንን ስለተከታተልኩምና ነመስግን በካልእ ትሕዝቶ ክሳብ ንምለሰኩም ሰላም። ሳብስክራይብ፣ ኮመንት፣ ላይክ ከምኡ ሼር ክትገብሩ ንዕድመኩም። ኣብ ዝመጽእ በካልእ ትሕዝቶ ክትራኸብ ኢና። ሰላም።